ሰላም ሰላም ብሩኻት ተኸታተልቲ ናይዚ መደብ እዚ፣ እግዚኣብሔር ይባርኩም፣ ጸጋኡ ድማ የብዝሓልኩም። ኣብ ዝሓለፈ ዝጀመርናዮ ኣብ መንነት ሰብ ግደ መንፈስ፣ ግደ ነፍሲ፣ ግደ ስጋ እንታይ ይመስል? ሎማዓንቲ ካብ ዝቐደመ ዝቕጽል ግደ መንፈስ ተራ ብተራ ክንሪኦ ኢና። ኣብ ዝሓለፈ ግዜ ግደ መንፈስ እግዚኣብሔር ብመንፈሱ ሰብ ክበጽሖ ኢሉ ኣብ መንፈሱ ዝሃቦ ዓቕምታት ወይ ክእለታት ሓደ ሰለስተ ጠቒሰ ነይረ። ሕብረት መንፈስ ምስ ኣምላኽ፣ ምርሒት መንፈስ ብመንፈስ ኣምላኽ፣ ስግደት መንፈስ ንኣምላኽ፣ ፍልጠት ብመንፈስ፣ ድርኺት ብመንፈስ፣ ሓይልን ትብዓትን ምርካብ ኣብ መንፈስ፣ ቅንኣት ወይ ምጉሃይ፣ ምሕጓስ፣ ምቁጣዕ ብመንፈስ። እዚ ግደ ናይ መንፈስ እዩ። ስለምንታይ እግዚኣብሔር ንመንፈስ ሰብ ኣብ መንፈሱ ክፈልጥ እሞ እዚ ኩሉ ረብሓታት ክረክብ ገይርዎ? ኣምላኽ ንሰብ መንፈስ ዝፈጠረሉ ሰብ ብመንፈሱ ምስ ኣምላኽ ሕብረት ክገብርን ምስኡ ኮይኑ ድማ ክዓይን መዓይቲ ኣምላኽ ክኸውን ኢሉ እዩ ፈጢርዎ። ስለዚ ሰብ መንፈስ ምህላው ሕብረት ምስ ኣምላኽ እናገበረ ምስ ኣምላኽ ኮይኑ ኣብዛ ምድሪ እዚኣ መዓይቲ ኣምላኽ ክኸውን ካብ ኮነ፣ መንፈስ እምበኣር ኣብ ሰብ ኣዝዩ ኣገዳሲ ስፍራ ሒዙ ኣሎ። ስለዚ እግዚኣብሔር እቲ ዝተረፈ ክምህረና ክንጽሊ ኢና። ቅዱስ ኣቦ፣ ሕጂ እውን በቲ ዝመሃርካና መጠን ፈሊጥና ጥራይ ብኡ ክንነብር ዘይኮነስ፣ እዚ ረብሓታት እዚ ከም ዘለና ፈሊጥና ምሳኻ ሕብረት ብምግባር መዓይትኻ ንምዃን ካብ መረጽካናን ካብ ጸዋዕካናን፣ ንሕና እውን ምሳኻ ሕብረት እናገበርና ኣብ መንፈስና ንትህበና በበይኑ ዓይነት በረኸታት ተማቐልቲ ክንከውን ሎሚ ኣእምሮ ክትበና ጽሊ ኣለኹ። እዚ ትምህርቲ እዚ ድማ ንረብሓን ንለውጥን ክኸውን ይጽሊ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። እምበኣር ኣዳም ሕብረት ይገብር ነይሩ። ሄኖክ ሕብረት ይገብር ነይሩ። ኖህ ሕብረት ይገብር ነይሩ። ኣብርሃም ምስ እግዚኣብሔር ሕብረት ነይርዎ። ኣብ ሓድሽ ኪዳን ንዓና እንታይ ድኢልና? ኣነ ናይ ሓቂ ጉንዲ ወይኒ እየ፣ እቲ ካሊኡ ኸ ኣቦይ፣ ንስኻትኩም ድማ ጨናፍር ኢኹም ኢሉ። ጨንፈር ካብቲ ጉንዲ ብኹሉ ነገር ተማቓሊ እሞ፣ ስለዚ ከምቲ ጨንፈር ምስቲ ጉንዲ ዝጠበቐ፣ ንሕና ድማ ብመንፈስ ምስ እግዚኣብሔር ሕብረት ኣለና። ከምቲ ኣብ ዝሓለፈ ግዜ ሰብኣይን ሰበይትን ተጣቢቖም ሕብረት ብምግባር ቅድም ሕብረት ይገብሩ፣ ድሓር ይጣበቑ እሞ ድሓር ካብኦም ፍረ ዝፈሪ፣ ንሕና እውን ምስ እግዚኣብሔር ተጣቢቕና ፍረ ክንፈሪ እዩ ፍቓድ ኣምላኽ። ስለዚ ብናይ ፍቕሪ መንፈስ ምስ እግዚኣብሔር፣ ብናይ ሓጎስ መንፈስ ምስ እግዚኣብሔር፣ ብናይ ጽድቂ መንፈስ ምስ እግዚኣብሔር ሕብረት ብምግባር እንሆ ክንብርትዕ፣ ክንፈልጥ፣ ንእግዚኣብሔር ክንፈልጦ ካብ ግዜ ናብ ግዜ ንኽእል ኢና ማለት እዩ። እግዚኣብሔር ይመስገን። እምበኣር ኣብቲ ዝሓለፈ ግዜ ከም ዝረኣናዮ ሕብረትና ምስ ኣቦን ምስ ወዱ የሱስ ክርስቶስን ክኸውን ኣምላኽ ጸዊዕና። ኣብ ቀዳማይ መልእኽቲ ዮሃንስ ምዕራፍ 1 ካብ 1 ስጋዕ 4፣ ኣቱም ሰባት ኣመንቲ ኢኹም ንስኻትኩም፣ ከምቲ ንሕና ምስ ኣቦን ምስ ወዱን ሕብረት ዘለና፣ ምሳና ድማ ሕብረት ክህልወኩም ኢልና ንጽሕፈልኩም ኣለና፣ ሓጎስና ምእንቲ ክምላእ ኢሉ። ስለዚ ሓጎስ ናይ ሃዋርያ ዝምላእሲ ከምቲ ንሳቶም ምስ ኣምላኽ ጽቡቕ ሕብረት ገይሮም ኣብ ለውጢ ዝበጽሑ፣ ንእግዚኣብሔር ባህ ዘብሉ ዝኾኑ ንሕና እውን ምሳታቶም ሕብረት ክህልወና ይዕድሙና ኣለዉ። እግዚኣብሔር ይመስገን። ብመንፈስ ምምራሕ እቲ ካልኣይ ኢልና ነርና ኣብ ዝሓለፈ ግዜ። መን እዩ እቲ ዝምራሕ? እቲ ንሓሳብ ኣምላኽ፣ ንፍቓድ ኣምላኽ መርሚሩ፣ ብመንፈሱ ተረዲኡ፣ ብሓሳቡ ተገንዚቡ፣ ክእዘዞ ንቕድሚት ዝደፍእ ንሱ ብመንፈስ ይምራሕ ኢልና። ስለዚ ግዜ ስለ ዘይብልና እዚ ኣብ ሮሜ 8ይ ምዕራፍን ኣብ ገላትያ 5ይ ምዕራፍ ካብ 16 ክሳዕ 21 ዘሎ እንተርኢናዮ ክንፈልጥ ንኽእል ኢና። ትሕቲ ሕጊ ኣይክትኮኑን ኢኹም ብመንፈስ ተደኣ ተመሪሕኩም ኢሉ። ንመንፈስ እናተኣዘዝኩም ኣብ ኣምላኽ እናተወከልኩም እንድሕር ኸይድኩም ትምኒት ስጋዊ ሓጢኣት ኣይክትገብሩን ኢኹም ኢልዎም ንሰብ ገላትያ። ብሕጊ ከም ትጸድቁ መሲልኩም ግና ኣብ ገዛእ ርእስኹም እናተወከልኩም እንድሕር ኸይድኩም ገላትያ 5ይ ምዕራፍ ካብ 1 ስጋዕ 5 ወይ 6 ዘሎ ካብ ክርስቶስ ትፍለዩ፣ ካብ ጸጋ ድማ ትወድቁ። ስለዚ እቲ ኣመንቲ ኢና ምባልኩም ምንም ኣይጠቕመኩምን እዩ። ክርስቶስ ከይተረፈ ክጠቕመኩም ኣይክእልን እዩ። ከመይ? ካብ ጎይታ ወፂኹም ብርእስኹም ትኸዱ ስለ ዘለኹም ክብሎም ከሎ ንርኢ። ስለዚ ሕብረትና ምስ የሱስ እናገበርና ንኣምላኽ ባህ ዘብል ካብቲ ካብ ክርስቶስ እንረኽቦ ምኽርን ሓሳብን መሪሕነትን ሓይልን ንኣምላኽ ባህ ነብል ማለት እዩ። ባህ ዘብሎ ክርስቶስ ስለ ዝኾነ እግዚኣብሔር ይመስገን። እምበኣር ሳልሳይ ብመንፈስ ምስጋድ፣ ብመንፈስ ምጽላይ፣ ብመንፈስ ምግልጋል እዩ። መን እዩ ብመንፈስ ዝሰግድ? ኣምላኽ መንፈስ እዩ። ስለዚ ኣበይ ኢና እሞ ክንሪኦ ክንሰግደሉ? ሓደ ዝረአስ እኳ ኣብ ቅድሚ ዓይንኻ ጌርካ ትሰግደሉ። ንሓደ መንፈስ ዝኾነ ኣበይ ረኺብካዮ ትሰግደሉ? ኣምላኽ ድማ ልክዕ ከምዚ ኣየር ዘይሪኦ ዘለኹ ንስኻትኩም ድማ ዘይትርእይዎ ዘለኹም በየናይ ክትረኽብዎ ኢኹም? ኣበይ ክትረኽብዎ ኢኹም? ብውሽጢ ብመንፈስኩም ኢኹም። በቲ ቃል ሓቂ፣ በቲ እግዚኣብሔር ዝሃቦ መምርሒ፣ ብመንገዲ ኣምላኽ ብመንፈስ ኮይንኩም ንኣምላኽ ትሰግድሉ። ስለዚ እቶም ዝሰግድሉ ብመንፈስን ብሓቅን ክሰግድሉ ይግባእ ኢልዋ ነታ ሳምራዊት የሱስ ክርስቶስ ኣብ ወንጌል ዮሃንስ ምዕራፍ 4። ስለዚ ኣምላኽ መንፈስ እዩ። ሰማይን ምድርን ዘይጸሮ ኣብ ልዕሊ ኩሉ በዓል ስልጣን እዩ። ሰማይን ምድርን ዝመልእ ትሕቲ ሲኦል እዩ፣ ልዕሊ ሰማያት እዩ፣ ወሰን የብሉን። ኣምላኽ መንፈስ እዩ። እምበኣር ብመንፈስን ብሓቅን ክንሰግደሉ ኣምላኽ ጸዊዕና። እቲ ምስጋድ ማለት እንታይ ማለት እዩ? ንስኻ ጥራይ ኢኻ በይንኻ ወሃቢ፣ ከላኢ፣ በዓል ስልጣን፣ ኣምጻኢ፣ ወሳዲ፣ በይንኻ ንስኻ ኢኻ። ብልዕሊኻ ዋላ ሓደ የለን። ኣመንጫዊ፣ መጋቢ፣ ፈጣሪ፣ በይንኻ ንስኻ ኢኻ ኢልካ ንኣምላኽ ክትሰግደሉ ከለኻ ካልእ ኣምላኽ የለን ብዘይካ እዚ ሓደ ኣምላኽ። ወ እስራኤል ስማዕ፣ እግዚኣብሔር ሓደ እግዚኣብሔር እዩ እሞ በይኑ ንዕኡ ስገድ። ንስኻ ድማ ሓደ ካብ ኮነ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ቀልብኻ ንእግዚኣብሔር ተገዛእ ኢልዎ። ኣብ ዘዳግም ምዕራፍ 6 ቁጽሪ 4 እንደገና ድማ ቁጽሪ 13። እግዚኣብሔር ተመስገነ ይኹን። ንኣምላኽ ንሰግደሉ ብመንፈስ ከዓ ኣብ ቤተ ክርስቲያን ኣብ ቅዱሳን በቲ ኣምላኽ ዝሃበና ጸጋ ብመንፈስ ነገልግል፣ ብመንፈስ ንዝምር፣ ብመንፈስ ቃል ንሰብኽ፣ ብመንፈስ ራእይ ንርኢ፣ ብመንፈስ ንንበ፣ ብመንፈስ ከዓ ኮይንና ብእምነት እቲ ናይ ፈውሲ ኣገልግሎት ነገልግል። እግዚኣብሔር ተመስገነ ይኹን። ብመንፈስ ንዝምር፣ ንጽሊ፣ ብመንፈስና ክንጽሊ፣ ብመንፈስና ክንዝምር ድማ ኣብ ቀዳማይ ቆሮንጦስ ምዕራፍ 14 ተጻሒፉ ኣሎ። ብመንፈስ ምግልጋል። መበል ራብዓይ እምበኣር ብመንፈስ ምምርማር፣ ብመንፈስ ምምስካር፣ ብመንፈስ ምድናቕ፣ ምድፍናቕ፣ ይቕሬታ፣ ክንደፋነቕ ምጽኣት ናይ ክርስቶስ ብመንፈስና ክንፈልጥ፣ ብመንፈስና ክንርኢ። ለካ ሰብ ኣብ ውሽጡ ዓይኒ ኣለዎ ዝርእየሉ ምስ ኣምላኽ ኮይኑ። እዚ ኩሉ ዝብሎ ዘለኹ ብዘይካ ብእግዚኣብሔር ዝኸውን የለን። ኣብቲ ናይ ሰይጣን ዓለም፣ ኣብቲ ናይ ጠንቆልቲ ዓለም ገሊኦም ዝፈልጡ ስለምንታይ ድዮም? ሰይጣን ስለ ዘፍልጦም እቲ መንፈስ፣ ስለዚ እዚ ካብ ኣጋንንቲ ስለ ዝኾነ ኣይትቀበልዎ። ናብ ፈላጢ እንተ ደኣ ትኸዱ ኮይንኩም እግዚኣብሔር ይቁጥዓኩም። በይኒ እግዚኣብሔር ንፍጡር ከተምልኹ፣ ንሰይጣን ክትግዝኡ፣ ጠንቆልቲ ዝሰርሕሉ ብመንፈስ ናይ ሰይጣን እዩ እሞ ናብ ጠንቋሊ ኣይትኺዱ። ብመንፈስኩም ግና ክትፈልጡ እግዚኣብሔር ተቐበልዎ። ንየሱስ ከም ግሊ መድሓኒኹም ምስ ተቐበልኩሞ፣ መንፈስ ኣምላኽ ምስ ሓደረኩም ብእግዚኣብሔር ክትፈልጡ ትኽእሉ ኢኹም። ኣዳም ንሄዋን ከም ዝፈለጣ እግዚኣብሔር ተመስገነ ይኹን። ዘፍለጥካኒ ፈለጥኩ ኢሉ ኤርምያስ። ንሱ እዩ ዘፍልጥ። ኣብ ኤርምያስ 11 ካብ 18 ክሳብ 19 እግዚኣብሔር ኣፍለጥካኒ እሞ ፈለጥኩ ኢሉ። ሽዑ ተግባሮም ኣርኤኻኒ። ኣነ ግና ከም ናብ ማሕረዲ ዝወስድዎ ሓላል ገንሸል ነበርኩ። ንሳቶም ስማ ኸይዝከር ነታ ኦም ምስ ፍሪኣ ነጥፋኣያ። እታ ኦም ተመሲሉ ዘሎ ኤርምያስ እዩ። ምስ በለ ካብ ሃገር ህያዋን ድማ ንመንቁሳ ኢሎም ውዲት ከም ዝደበቁለይ ኣይፈለጥኩን ይብል። ስለዚ ዘፍለጠና ንፈልጥ፣ መንፈስ ቅዱስ የፍልጥ እዩ። እምበኣር የሱስ ክርስቶስ ባዕሉ ብመንፈሱ ይፈልጦም ከም ዝነበረ፣ ዝሓስብዎ ሓሳብ መንፈሱ ይሕብሮ ከም ዝነበረ ኣብ ማርቆስ ምዕራፍ 8፣ ማርቆስ ምዕራፍ 2 ርኢና ኣለና። ኣብ ማርቆስ ምዕራፍ 2 ካብ 5 ስጋዕ 8 የሱስ ድማ እምነቶም ርእዩ ነቲ መጻጉዕ ወደይ ሓጢኣትካ ተሓዲጉልካ በሎ። ሓያሎ ካብ ጸሓፍቲ ድማ ኣብኡ ተቐሚጦም ነበሩ እሞ ብልቦም ድማ ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ? ብዘይ ሓደ ኣምላኽ ከ መን እዩ ሓጢኣት ክሓድግ ዝኽእል ኢሎም ሓሰቡ እዩ ዝብል። ተዛረቡ ይበለን። ኣብ ሓሳብ ኣብ ልቢ ዘሎ የሱስ ብልቦም እዚ ከም ዝሓሰቡ ብኡ ብመንፈሱ ፈሊጡ በሎም። ንምንታይ እዚ ብልብኹም ትሓስቡ ኣለኹም ክብሎም ከሎ ንርኢ። ኣብ ሻምናይ ምዕራፍ ከ እንጌራ ካብ ማይ ብሑቕ ፈሪሳውያን ተጠንቀቑ እንተበሎምሲ እዚ ዝብላዕ እንጀራ ብዛዕባኡ ዝዛረቦም ዘሎ መሲልዎምሲ እንታይ እንጌራ ስለ ዘይተመላእና እዮም፣ ዘይተመላእና እዩ ዝዛረብ ዘሎ ኢሎም ክሓስቡ ከለዉ ከምዚ ኢልዎም ጎይታ። ምምላእ እንጌራ ምስ ረስዑ ምሳታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። ምሳታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። ንሱ ድማ ካብ ማይ ብሑቕ ፈሪሳውያንን ካብ ማይ ብሑቕ ሄሮድሳውያንን ተጠንቀቑ፣ ተኣርኖም። ካብ ትምህርቶም ማለት እዩ ኢሉ ኣዘዞም። ንሓድዶም ድማ እንጌራ ስለ ዘይብልና እዩ ኢሎም ሓሰቡ እዩ ዝብል ዘሎ። ኣብዚ እውን ኢየሱስ ድማ ፈሊጡ በሎም፣ ንምንታይ እንጌራ ስለ ዘይምህላውኩም ትሓስቡ? ገና ዶ ኣይትፈልጡን ወይስ ኣይተስተውዕሉን ኢኹም? ልብኹም ዶ ድፉን እዩ? ብሓሙሽተ ጎጎ ብክልተ ዓሳ ን5000 ኣይተመገቡን ድዮም? ንሶም እኳ ሰብኡት ጥራይ፣ ኣንስትን ቆልዑን ከይጸብጸብካ ክብሎም ከሎ ንርኢ። ኣብ ዮሃንስ ካልኣይ ምዕራፍ ድማ ብኣምሆይ ጠቒሰዮ ነይረ። ኣብ ልቢ ሰብ ዘሎ ዝፈልጥ ስለ ዝኾነ ኣይኣመኖምን ዝብል ኣንቢብና ነይርና። እግዚኣብሔር ይመስገን። ስለዚ ብመንፈስ ከዓ ንደፋነቕ። መንፈስና የስቆርቁር፣ ንእግዚኣብሔር ክመጽእ ይደልዮ። ኣብዚ መዋት ስጋ ከቢድና ነስቆርቁር ኣለና ይብል። እዚ ድርዕቶ እዚ፣ እዚ ናይ ውርደት ስጋ ኢልዎ ዘሎ ኣብ ፊልጲ ሳልሳይ ምዕራፍ 21 ክልወጥ ብዘይመውት ብኽብሪ ናይ ክርስቶስ ክንልወጥ ብሓይሊ ናይ ክርስቶስ እዚ መዋቲ ክወሓጥ እሞ ንዘለኣለም ምስ ኣምላኽ ክንነብር ሲ ውሽጥና ይደፋነቕ እዩ። ስለምንታይ? ዕርቡን መንፈስ ኢና ተቐቢልና ዘለና እምበር ምልኣት ናይቲ መንፈስ፣ ሓይሊ ናይቲ ምልኣት ኣይረኸብናዮን እሞ እዚ ዕርቡን እዚ ድማ ተመሊሱ ከም ዝወስደና ምልክት ስለ ዝኾነ መንፈስና ናይ ምጽኣት መንፈስ ኣለዎ፣ ይደፋነቕካ። እግዚኣብሔር ተመስገን ይኹን። እዚ ኣብ ሮሜ ሻምናይ ምዕራፍ ካብ ቁጽሪ 18 ክሳዕ 25 ጠቒስዎ ኣሎ። ኣብ ካልኣይ ቆሮንጦስ ምዕራፍ 5 ካብ 1 ክሳዕ 5 ድማ ጽሒፍዎ ኣሎ። ኣንብብዎ ክሳዕ 10። ብእምነት እምበር ብምርኣይ ኣይኮንናን ንመላለስ ዘለና። ሽዑ ግና ምስ ረኣናዮ ክንልወጥ ኢና። ብእምነት ምንባር ሲ ርሑቕ እዩ። ገጽ ንገጽ ምስ እግዚኣብሔር ምንባር ግን ንሱ እዩ ዕላማ ኣምላኽ ኣብ ህይወትና። ስለዚ መንፈስና ይደፋነቕ፣ መንፈስና ይርኢ። ሃዋርያት ጉባኤ ምስ ተኣከቡ ያዕቆብ እርኢ ኣለኹ ኢሉ። ስለዚ ንመንፈስ ቅዱስን ንዓና ተራእዩና እዩ እሞ እዚ ከምዚ ንግበሩ ኢሎም ነቶም ኣብ ካልኦት ማሕበራት ዘለዉ ብኻልኦት ከዓ ዕግርግር ዝገጠሞም ሓደ መምርሒ ክሰድሎም ከለዉ ኣብ ግብሪ ሃዋርያት ንርኢ። ብፍላይ ኣብ ግብሪ ሃዋርያት 27 ድማ ጳውሎስ ተኣሲሩ ብመርከብ እናኸደ እቲ ጉዕዞኦም ኣዝዩ ኣሸጋሪ ከም ዝኸውን ብመንፈሱ ኣቐዲሙ ፈሊጡ። ግን እሱር ስለ ዝነበረ ሰምዖ ይረኸበን እሞ እታ መርከብ ተጓዒዛ እቲ 100 ሓለቓን ምስቶም እሱራትን ንጳውሎስ ሒዝዎ ምስ ከደ ብዙሕ ጭንቂ ኮይኑ፣ ቅድሚ ምብጋስና ሰሚዕኩምኒ እንተትኾኑስ እዚ ኩሉ ጸበባ ገዲ ኣይምበጽሓኩምን ነይሩ ኢሉ። ስለዚ ከመይ ገይሩ ነቲ ነገር ከይበጽሕዎ ፈሊጥዎ? ብመንፈሱ ፈሊጥዎ፣ ርእይዎ። እዚ ኸዓ ኣምላኽ ዘርኣዮ ራእይ እዩ። መበል ሓምሻይ ናይ መንፈስ ዕዮ ብመንፈስ ምድራኽ ወይ ምድፋእ። ብመንፈስ ተደፊእካ ምኻድ ኣሎ። መንፈስ ይደፍኣካ፣ ይድርኸካ፣ ሓደ ነገር ንኽትገብር፣ ኣብ ሓደ ነገር ክትከይድ ይድርኽ። ብመንፈስ ምድራኽ፣ ብመንፈስ ምድፋእ። መን እዩ ብመንፈሱ ብውሽጢ ዝድረኽ? ኣብ ኢዮብ 32 ካብ 17 ክሳብ 20 ኣንብብዎ። እቲ ራብዓይ ነቶም ንኢዮብ ከጸናንዕዎ ዝመጹ ሓደ ካብኣቶም ራብዓይ ከምዚ ኢሉ፣ ኣነ እውን ብተራይ ክመልስ፣ ኣነ ድማ ሓሳበይ ክገልጽ እየ። ቃላት መሊኡኒ እሞ እቲ ኣብ ውሽጠይ ዘሎ መንፈስ ይድርኸኒ ኣሎ። እንሆ ውሽጠይ ከም ሕቱም ወይኒ፣ ብጉዕሽ ወይኒ ክቕደድ ከም ዝቐረበ ሓርቢ እዩ። ክዛረብ እሞ ከተንፍስ፣ ከናፍረይ ከፊተስ ክመልስ እየ ክብል ከሎ ንርኢ። ስለዚ ኣብ ሓደ ሕቱም ወይኒ ወይ ጉዕሽ፣ ብውሽጥና ተብላዕልዐ፣ ዓፍራ እናመልአ ነቲ ሒዝዎ ዘሎ ደልሚ ድዩ ወይ ድማ ቆርበት ድዩ ወይ ድማ ሳርማ ድዩ ክሳዕ ዝትኮስ ንደገ ክወፅእ ዝደሊ፣ ከምኡ እዩ እቲ መንፈስ ድማ ዝድርኽ። ሳምሶም ተደሪኹ ኣብ ምዕራፍ 13 መሳፍንቲ ካብ 24 ክሳዕ 25፣ እታ ሰበይቲ ወዲ ወለደት፣ ስሙ ኸዓ ሲምሶን ሰመየቶ። እቲ ቆልዓ ድማ ዓበየ፣ እግዚኣብሔር ድማ ባርኾ። ኣብ መሓናዳን ኣብ መንጎ ጾዓርን ኤሽትኦልን ከሎ ድማ መንፈስ እግዚኣብሔር ክድርኾ ጀመረ። ንመጀመርያ ግዜ እግዚኣብሔር ተመስገን ይኹን። ኣብ ሓድሽ ኪዳን ኣብ ወንጌል ሉቃስ ምዕራፍ 2 ካብ 25 ክሳዕ 28 ስምዖን ብመንፈስ ተደሪኹ ናብ መቕደስ ንየሱስ ክሓቕፎ ተራእዩ እዩ። የሱስ ናብ መቕደስ ከም ዝመጸ ይፈለጠን፣ ግን መንፈስ እግዚኣብሔር መሪሕዎ፣ ደሪኽዎ፣ ናብ መቕደስ ተረኺቡ። የሱስ ከዓ ከም ህፃን ኣብኡ ጸኒሕዎ፣ ሓቒፉ ድማ ንእግዚኣብሔር ባሪኹ። ኣብ ሉቃስ 19 የሱስ መዓልቲ ስቕለቱ፣ መዓልቲ ሞቱ ከም ዝቐረበት ፈሊጡ ናብ የሩሳሌም ደፍአ ይብለና። ብመንፈስ ተመሪሑ ናብ የሩሳሌም ከይዱ። ጳውሎስ ድማ ኣብ ግብሪ ሃዋርያት ምዕራፍ 20 ብመንፈስ ተኣሲረ ናብ የሩሳሌም ይኸይድ ኣለኹ ኢሉ ካብ 22 ክሳዕ 24። ብዘይታ መንፈስ ቅዱስ ማእሰርትን ጸበባን ክጸንሓካ እዩ እናበለ ኣብ ከከተምኡ ዝምስክረለይ ዘሎ እንተዘይኮይኑስ ኣብ የሩሳሌም እንታይ ከም ዝረኽበኒ ይፈልጥን እየ ኢሉ። ግን ከይፈተወ መንፈስ ደሪኽዎ። መንፈስ ንኣምላኽ ዝእዘዝ፣ ንኣምላኽ ዝግዛእ ባርያ ኣምላኽ ስለ ዝኾነ፣ ንርእሱ ክብርቲ ገይሩ ዘይቆጽር ስለ ዝኾነ፣ እኳ ደኣ ኣብ ምዕራፍ 21 ብመንፈስ ተደሪኾም እንታይ ድዮም ኢሎሞ? በጃኻ ጳውሎስ ኣይትደይብ ኢሎሞ። ኣይኮነን ከ ኢልዎ። ኣጋቦስ እውን ትንቢት ተነቢሉ፣ ኣቱም ልበይ ትሰብሩ ክሳዕ መኣስ ኢኹም ልበይ ተጉህዩ? ኣነ ስጋዕ ሞት እኳ እየ ተዳልየ ዘለኹ። ስለዚ ተዳልየ ምእንቲ ኸይድ እዩ ዝነግረኒ ዘሎ እዚ ነቢይ እምበር ክምለስ ኣይኮነን ኢሉ ናብ የሩሳሌም ተዳልዩ ከም ዝኸደ ኣብቲ ምዕራፍ 21 ተጠቒሱ ኣሎ። እግዚኣብሔር ተመስገን ይኹን። ሃዋርያ ጳውሎስ ክሰብኽ ከሎ ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮናን ኢሉ ኣብ ካልኣይ ቆሮንጦስ ምዕራፍ 2 ካብ 12 ክሳዕ 17 ተዛሪቡ ኣሎ። ጽሑፍ ክጽሕፉ ከለዉ ነቢያት፣ ወንጌላት ክጽሕፉ ከለዉ ወንጌላውያን ብመንፈስ ተደሪኾም እዮም ጽሒፎም እምበር ብፍቓድ ርእሶም ባህ ከም ዝበሎም ወይ ብዝመስሎም እዚ ክጽሕፍ እዚ ክገድፍ ኢሎም ከም ዘይኮኑ ድማ ኣብ ካልኣይ መልእኽቲ ጴጥሮስ ምዕራፍ 1 ፍቕዲ 20፣ 21 መንፈስ ኣምላኽ ዝነፈሶ ጽሑፍ ከም ዝኾነ፣ እዚ ሒዝናዮ ዘለና ጽሑፍ ብመንፈስ ተደሪኾም ቅዱሳት ሰባት ጸሓፍዎ ምዃኑ ንፍለጥ። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢት ቅዱሳት ሰባት እዮም ብመንፈስ ቅዱስ ተመሪሖም ወይ ተደሪኾም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን ይብለና። መበል ሻድሻይ፣ ብመንፈስ ምድካም ኣሎ፣ ምብርታዕ ኣሎ። ብመንፈስ ምቕዳስ ኣሎ፣ ምርካስ ኣሎ። ብመንፈስ ምሕያል ኣሎ። እዚ ኸዓ ንፍለጥ። ያዕቆብ ኣብ ትንቢት ሚልክያስ ምዕራፍ 3 ፍቕዲ 8፣ ኣነ ግና ንያዕቆብ በደሉ ንእስራኤል ከዓ ሓጢኣቱ ክነግሮስ ብመንፈስ እግዚኣብሔር ሓይልን ፍርድን ትብዓትን መሊእ ኣለኹ ኢሉ። ውሽጡ እግዚኣብሔር መሊእዎ ብትብዓት ብፍርዲ እግዚኣብሔር ይመስገን ብሓይሊ መሊእዎ። ንሃዋርያት እውን ኣብ ግብሪ ሃዋርያት ምዕራፍ 4 ፍቕዲ 8 መንፈስ መልኦ እሞ ጴጥሮስ ከምዚ ኢሉ ተዛረቦም ዝብል ንርኢ። ስለዚ ብመንፈስ በርቲዖም፣ ብመንፈስ ተመሊኦም፣ ብመንፈስ ተቢዖም፣ ይቕሬታ፣ ክዛረቡ ከለዉ ንርኢ ኣለና። ኣብ ሉቃስ የሱስ ክርስቶስ ብመንፈስ ቅዱስ ተመሊኡ ናብ በረኻ ይሁዳ ምስ ከደ፣ 40 መዓልትን 40 ለይትን ምስ ጾመ፣ በቲ እኩይ ድማ ምስ ተፈተነ፣ ፈተንኡ ወዲኡ ኩሉ ስዒሩ ናብ ገሊላ ብሓይሊ መንፈስ ቅዱስ ናብ ገሊላ ተመሊሱ እዩ። ከይበልዐ ከሎ ሓይሊ መንፈስ ቅዱስ ክሳዕ ገሊላ ክበጽሕ ኣኽኢልዎ። እግዚኣብሔር ይመስገን። ስለዚ ሓይሊ ምእንቲ ክንረክብ ኣብ ቅድሚ እግዚኣብሔር ብመንፈሱ ከበርትዓና ኣብ ውሽጢ ሰብና ክንብርትዕ ዝከኣል ከም ዝኾነ፣ ብኣንጻሩ ድማ እንተዘይጸሊና፣ ምስ ኣምላኽ ሕብረት ተዘይገይርና፣ ካብቲ ሓይሉ ክመቕለና መንፈስ ቅዱስ መንፈስ ሓይሊ እዩ እሞ፣ ምስ መንፈስ ቅዱስ ሕብረት ተዘይገይርና ውሽጣዊ ሰብና ዘይበርትዐ ክኸውን ይኽእል እዩ፣ ክደክም ይኽእል እዩ፣ ክሕለል ይኽእል እዩ። መንፈስ ይደክም ይሕለል እዩ፣ መንፈስ ድማ ይብርትዕ ይተብዕ እዩ። እግዚኣብሔር ተመስገን እዩ። መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ክፈርህ እውን ይኽእል እዩ መንፈስና። ስለዚ ከይትፈርህ ዶ ትደሊ ኢኻ? ምስ ኣምላኽ ሕብረት ግበር፣ ግበር እዩ። እግዚኣብሔር ይመስገን። ኣብ ምህዳእን ኣብ ምውካልን እዩ ሓይልና እሞ ኣብ እግዚኣብሔር ንወከል። ኣብ ኢሳያስ ምዕራፍ 30 ካብ 15 ክሳዕ 18 ኣንብብዎ። ኣብ ኢሳያስ 40 ድማ ካብ 27 ክሳዕ 31። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበይዎ ግና ሓይሎም ይሕደስ ከም ንስሪ። ይጎዩ እሞ ኣይደኽሙን፣ ይኸዱ እሞ ኣይሕለሉን። ስለዚ ሓይልና እግዚኣብሔር እሞ ኣብቲ ውሽጢ ሰብና ክንብርትዕሲ ኣብ ቅድሚ እግዚኣብሔር ንኹን። ኣብ ኤፌሶን ምዕራፍ 3 ካብ 14 ክሳዕ 16 ኣብቲ ውሽጢ ሰብኩም ከም መጠን ሃብቱ ክህበኩም፣ ኣብቲ ውሽጢ ሰብኩም ብሓይሊ ክትብርትዑ፣ ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ስመ ኣቦ፣ ካብቲ ኩሉ ዝህብ እግዚኣብሔር ሓይሊ ኣባኹም ክመጽእ እሞ ክትብርትዑ ይጽልየልኩም ኣለኹ ኢሉ። ክብሪ ንኣምላኽ ይኹን። መበል ሻውዓይ፣ ብመንፈስ ምሕጓስ ኣሎ፣ ምጉሃይ ኣሎ። ብመንፈስ እቲ ሓዊ ክቃጻጸል ምቅጽጻል ኣሎ፣ ወይ ብቕንኣት፣ ቅንኣት ቤትካ በልዓኒ ክብል ከሎ፣ እቲ በልዓኒ ከም ሓዊ ኣቃጸለኒ እዩ ዘስምዕ እሞ ምቅጻል ኣሎ። እቲ ዝተቓጸለ ድማ ምዝሓል ኣሎ፣ እቲ ሓዊ ይዝሕል። እቲ ምቅጻል፣ እቲ ቅንኣት ይጎድል። ናይ ብዙሓት ክርስትያናት ቅንኣቶም ጎዲሉ ኣሎ፣ ምስ ኣምላኽ ዘለዎም ሕብረት ሒደት ስለ ዝኾነ። ምቅጻል፣ እግዚኣብሔር ተመስገን ይኹን። ብመንፈስ ምጉሃይ፣ ብመንፈስ ምሕጓስ ኣሎ እዩ። መንፈስና ሓጎስ እግዚኣብሔር ተኻፋሊ ይኸውን። እንታይ ድዩ ዝብል ኣብ ቀዳማይ ሳሙኤል ምዕራፍ 1? ሃና ድማ ኣነስ ኢላቶ ንኤሊ፣ መንፈሰይ ጓሂ ዝመልአ ሰበይቲ እየ፣ ወይንን ዘስክር መስተን ኣይሰትኹን፣ ነፍሰይ ደኣ ኣብ ቅድሚ እግዚኣብሔር የፍስስ ኣለኹ። እቲ ክሳዕ ሕጂ ዘዛርበንስ ብዙሕ ጓህን ሓዘንን እዩ። ንዓይ ንባርያኻ ከም ጓል ብልያል ኣይትርኣየኒ ኢላቶ። ቀዳማይ ሳሙኤል ምዕራፍ 1 ካብ 13 ክሳዕ 16። ማርያም ግን ብኣንጻሩ ናብ እንዳ ኤልሳቤጥ ምስ ከደት፣ መንፈሰይ ከኣ ብኣምላኽ በቲ መድሓኒየይ ባህ ይብሎ፣ ነፍሰይ ንእግዚኣብሔር ትዕብዮ ኢላ። ብነፍስና ንእግዚኣብሔር ነዕብዮ። መንፈሰይ ከኣ ብኣምላኽ በቲ መድሓኒየይ ባህ ይብሎ። መንፈስና ሓጎስ ናይ እግዚኣብሔር ተኻፋሊ ብመንፈስ ቅዱስ ክኸውን ይኽእል እዩ። የሱስ እውን እንተኾነ ብመንፈስ ቅዱስ ተሓጎሰ ይብል። እቶም 70 ልኡኻት ኣጋንንቲ ምስ ተገዝኡሎም እናተሰራሰሩ ምስ መፁ፣ በዚ ብዙሕ ኣይትተሓጎሱ፣ ብዙሕ ክሐጉሰኩም ዝግባእሲ ስምኩም ኣብ ሰማይ ስለ ተጻሕፈ እዩ ኢሉ። የሱስ በታ ግዜ እቲኣ ብመንፈስ ቅዱስ ከም ተሓጎሰ ኣብኡ ንርኢ። ሉቃስ ምዕራፍ 10 ካብ 17 ክሳዕ 21። እግዚኣብሔር ይመስገን። ኣብ ዮሃንስ ምዕራፍ 11 ማለት ወንጌል ዮሃንስ ካብ ቁጽሪ 32 ክሳዕ 40 ኣብ ምዕራፍ 11 ብዘይ ምእማኖም የሱስ ብመንፈስ ከም ዘሕዘንዘነ ከም ዝጓሃየ ይነግረና። ማርያምን ማርታን ሓወን ስለ ዝሞተ ደንጉዩ ኸዓ ስለ ዝመፀ ኣብዚ እንተ ትነብር ስግዲ ሓወይ ኣይሞተን። ሕጂ ግና ኦሮማይ ዓይነት ስለ ዘስምዖ ብመንፈሱ ተከዘ ይብለና። ብመንፈሱ ሓዘነ ይብለና። እግዚኣብሔር ዝተመስገነ ይኹን። ብመንፈሱ ተኪዙ እናሕነቕነቐ ድማ ኣብይ ኣንቢርኩምዎ በሎም ይብለና። ስለዚ ብመንፈስ ምሕጓስ ኣሎ፣ ብመንፈስ ምጉሃይ ኣሎ፣ ብመንፈስ ምቅጻል እውን ኣሎ። ሃዋርያ ጳውሎስ ኣብ ግብሪ ሃዋርያት 16 እታ ከተማ ጣዖታት መሊኣ ምስ ረኣያ ናይ ኣምላኽ ቅንኢ ቀኒኡ ብመንፈሱ ተቓጸለ ይብለና። ግብሪ ሃዋርያት 16፣ ግብሪ ሃዋርያት 17 ቁጽሪ 16 ብመንፈሱ ተቓጸለ። ብመንፈስ ተቓጸሉ ንእግዚኣብሔር ኣገልግሉ ይብለና። ቅድም ንምትጋህ ኣይትተሃከዩ፣ ብመንፈስ ተቓጸሉ ንእግዚኣብሔር ኣገልግሉ። ሮሜ 12 ፍቕዲ 9 ክሳዕ 11። እሞ ንትጋህ ኣብ ቅድሚ ኣምላኽ ብመንፈስ ንቃጸል፣ ሽዑ ንእግዚኣብሔር ከነገልግል። እዚ ወደሓንኩም እግዚኣብሔር ይባርኩም። ኣሜን። የሱስ።